تريغو زلهم قلعة رأيو تشالنج كدقمي هيوتو حليفو مالتيو اب إثيوبيا ناي درون متقعد فتيما do anything like this. He has plans, he has visions, he has a lot of things that he wants to do. كاب كندا زمت 25% كاب مكسيكو زمت 25% كاب تشاينا زمت 10% against Canada. We're ready with a response. السلام كم يزغونو جايز كافي لين لو ما عند خاب السفلي تحسو تميزان لا سامو داتام سيسنحو لايك مكبر جمروا let's go سوغا سيرو معنا مجمر حبريتنا جيبوتي اب إثيوبيا ناي درون متقعد فتيما زبل زيناي مالتي زغاني بحاموس زغاطميو اب كل العفارنا إثيوبيا اب حنت نشتي عدي بزغاطم متقعتي شومونت سبات كموتو خيلون كومون 10 سبات كان خوسلو خيلون مالتيو بزي ابزان اشتي عدي استفصم متقعت خان درون كم استخونه كومون بناي جيبوتي مخونو بعبيتي زيناتاتنا إثيوبيا يزنغر زلو بوغن كلتين هاغرات وي بمنغست خلتين هاغرات زوص حبريتا يلن تخونه ግን بعبيتي زياناتاتنا إثيوبيا ግን بجيبوتي استفصم مخونو وي كا درون ناي جيبوتي زفصموتو مخونيو زنغر زلو مالتيو نبقى زينا مش نخيد بأمريكا نخلق يجيو سمونزي حدا كان اير اقاتي مولو The plane crashing himself in Philadelphia. زحلفة فيديو خمز نقركم حانتا هيليكوبتر كومون اير ناي هزبو اير تقاچين لعل سوسا سبات كموتو خمز قالوا اب زحلفة فيديو نيرو نيرا اب سومز مبلكلا يجيو خاني اب فيلادلفيا حانت نيشتي اير ناي حكمنا اير كم زودقت تنغير له مالتيو اذا نشي اير 6 عينا نيرا 6 يوم كخموتو خيلو مالتيو كاب حكمنا نحد قلعه نزحام قلعه نغتمص خيدا نيرا اب حدا غزاوتو مالتيو نعو حيزاتو كتملس كل خاني كم زودقتي تنغير زلو مالتيو بزغاني تقولع حويسكا 6 سبات كم زموتو تنغير له مالتي بزغاني مع كنا زينا سب كتدحن زخدت اير سبات في اب مبالارس يبنون يغلصوا له مالتي ابسوم زن خلاي غزيو حدغا ناي اير زغاطم زلو بامريكا بحفشا درو ترامب قبل مص بزح عبيت نغراتيو زغاطم زلو زفصم زلو بامريكا بجكاز حدغاتات غريفكا مالتي بعلو زفرمولهم زلو ግን ብዙح عبيت ነገራት ይፍጸም ዘሎ ኣብ ዝحلف وحدات معلታት بزعبا ናይ ስደተኛ ትሪክ ሞ ይኹም ብዙحات ሃገራት ክሰሓብ ቀኒሎ ትራምፕ ኣብ ዝሕጂ እዋን ምስ ሜክሲኮ ከምኡን ካናዳ ብዛዕባ ታሪፍ ዝምልከት ወይ ብዛዕባ ቀረጽ ዝምልከት ካብ ካናዳ ዝመጽእ 25% ካብ ሜክሲኮ ዝመጽእ 25% ካብ ቻይና ዝመጽእ 10% ብምባል ምዘን ሰለስተ ሃገራት ኣብ መስሓብ ዘሎ ማለት እዩ بزخاني كلن هاجرات كان الناتن قبر ملص خمسة دلوا نزي دلوات كم زلواون ببوغن قال ساقني نالوا مالتي ترامب نزي ناي تعريف كابتمال قدامي كجمر ويقبراو خوني بمبال تزاري بنيور مالتي بوغن كندا قبر ملص خمسة لهم نزي دلوات مخانومون قاليصو مالو مالتي بحافشا كن ترامب خمس ملص خمس يورو لكم معالتاوي حدش ነገር እንዳፈጠረ ይዝኸይዘሎ መወዳቱ እንታይ ኾን ክንሬና አክቹዋሊ ቅድም ሕጂ ተዛሪብሎም ዝነበረ ይቅድም ምምራጹ ከምዝ ክገብር ኢልዎ ዝነበረ ወይ ካ አሜሪካውያን ቃል አተወሎም ዘተግብሮ ዘሎ ግን ኣብ ተግባር ምስ መጸገን ኣዝዩ ከምዝ ከበደ ይራኣይካ ማለት እዩ ብዙሓት ሃገራት ተነኸፍኪ ኢሉ ማለት እዩ ስለዚ መወዳቱ ክንሬና ናይ ትራምፕ ከመይ ይኾን ማለት እዩ President Trump stated yesterday he is still committed to placing tariffs on Canada starting as early as tomorrow, possibly. If the president does choose to implement any tariffs against Canada, we're ready with a response. نبقى لتماسل زينا مسجر ناي إيلون ماسك مس ترامب تماسل سزغونيو ناي زعمت تماسل سلازي نوبل برايس كلتشين إسرع حموشين إيلون ماسك حتي كوين له فري سبيتش بمفتارو توايلو زعمت زي حتي كوين له زغاني تويتر بمغزي بحفشا بزو بزو حسابات هتسامعون إيلون ماسك تويتر يغزيو تويتر كان ربحو يتطقمولو سلازي برايز غبو ايكونن بحفشا إلون ويكا ገንዘብ ስለዘለካ ጥራይ ተወስዶ አይኮነን ኖቤል ፕራይዝ ምባል ምስ እዚ ሕጹ ምዃኑ አይደገፈውን ማለት እዩ ባዕሉ ናይ ተሳማዓሉን ይዝመስል ምክንያቱ ኣብ ትዊተር ንባዕሉ I don't want any prize ምባል ዝኾነ ይኹን ሽልማት አይለንን ምባል እዩ ፖስት ገይሩ ማለት እዩ ነዞም ባዕሉ ተሳማዓሉ ይዝመስል ኦሬዲ ግን ሕጹ ኮይኑሎ ናይ 2025 ኖቤል ፕራይዝ إيلون ماسك حتى كوين لو سلازي سخون كتسامعوا ليهم إيلون ماسك يقبوا دي كم حتى كاتو معوات كوا خندينا مخناتو أيدلني ندابلون كله كبوا يقولني مثلزي حتى مخانو ترايسي يقبوا دو تبلو إيلون ماسك ريتهم مقامتو. You have all that money. It's easy to like buy your way to take control over speech and stuff like that, and that just shouldn't be allowed. It's like, I don't think it would be good if he had all that control, and just because he has a lot of money doesn't give him all that power.
نبقى لا بزحلف وحدات وانا زقات أما خم ممهرون كتكون ناتقل زازينا زي أخص معكم. Blackout challenge. Denver 7 Sloan Dickey talked with that boy's dad, who is sharing his story so other parents don't feel the same pain. He wants to be fit. He wants to be counted for, and he just pushed. ስለዚ እንታይ ጋጢሙ ዝትሪጎ ዘለኹም ቆልዓ ኣብ ዝሓለፈ ውሕዳት እዋናት ኣብ ቲክቶክ ዝረኣዮ ቻሌንጅ ክደግም እዩ ህይወቱ ሓሊፉ ማለት እዩ ኣብ ቲክቶክ ዝግበሩ ቻሌንጅ ኣለዉ ወይ ከዓ ቫይራል ንኽኽእሉ ወይ ከዓ ብብዝሒ ንኽረኣዩ ሓደ ሰብ ክገብሮም ርኢኻ ስኻ ትገብሮም ማለት እዩ ስለዚ ከምኡ ዓይነት ቪድዮታት እናተደጋገሙ ኸዱ ወይ ከዓ ከም ቻሌንጅ ዝወፁ ስለዚ ስኻ ከዓ ንዑ ትደግም ስለዚ ቆልዓ እዚ ኸዓኒ ኣብ ቲክቶክ ዝረኣዮ ነገር ክደግም ክብል እዩ ህይወቱ ሓሊፉ እዚ ብላክ ኣውት ዝበሃል ቻሌንጅ እንታይ ዓይነት እዩ ዝብል ምናልባት ኣብኡና ድዩን ኢትዮጵያውያን እዮም ኣብ ናይ ኢትዮጵያ ኣብ ኢቢኤስ ቴሌቪዥን ቀሪቦም ተዛሪቦም ኣለዉ ኣብ ካልእ ዓበይቲ ዜናታት እውን ቀሪቦም ንኻልእ ስድራ መምሃሪ ክኾኖምን ተዛሪቦም ኣለዉ ስለዚ እሱ ክንሪኦ ኢና ብሓፈሻ ግን ቲክቶክ ኣብ ህፃውንቲ ዘለዎ ፅልዋ ማዕረ ክንደይ ሕማቕ ምዃኑ ከረዳእካ ክእል እዩ ማለት እዩ ኃይለ ኢየሱስ ዘሪሁንና ወይዘሮ ፋሲካ አእምሮ በደንቨር ከተማ ነው የሚኖሩት የ12 ዓመት ልጃቸው ጃሽዋ ቲክቶክ የሚባለው የሶሻል ሚዲያ የሆነ ቻሌንጅ ወይም ደግሞ ውድድር ነገር እስቲ እንደው በየዋህነት እስቲ ልሞክረው ብሎ በሱ ምክንያት ነው ህይወቱን ያጣውና ጆሹዋ ይሽሙ ተቆልዓ ስለዚህ ኣብ ቲክቶክ ካለ ሰብ ክገብሮ ዝራአዮ እሱ ኻኒ ስካን ኻፍትኖ ብምባል ቪዲዮ እንዳሰራሐ ይኽገብሮ ፈቲኑ ህይወቱ ኻሐሊፉ ማለት እዩ So blackout challenge ማለት ምንድነው እንደገና So blackout challenge ማለት ልጆች ወይም ደግሞ ማንም ሰው ራሱን እዚህ ጋር የሆነች በስም ነገር አለች እንግዲህ ዳላቀም ምን የምትባል እዚህ ጋር turn off በማድረግ they just pass out እና pass out ሲያደርጉ ለሆነ ጊዜ ራሳቸውን ይስታሉ ከዛ በኋላ እንደገና ይነቃሉ እና ይሄ ነገር مثلا እዚ ካብ ነዊሕ እንዳሰማዕና የመጽእ ዝነበርና ነገር እዩ ኣብ ክሳድካ ሃሪሞም ወይ ኣብ ክሳድካ ዝኾነ ይኹን ቦታ ሃሪሞም ንተወሰነ ጊዜ ሃላዋትካ ተጥፍእ ዝብል ወይ ካኒ ከምኡ ዓይነት እንታይ ይበሃል ኣሎ ስለዚ ብላክ ኣውት ዝበሃል ንሱ ይመስለኒ ኣብ ዝኾነ ነገር ኣላ ባዕልኻ ከምኡ ትገብር ማለት እዩ ትቆልዓ ሕጂ ካሜራ እንዳሰኣለ ባዕሉ እዩ ማለት እዩ ባዕሉ ካሜራ እንዳሰኣለ ኣብ ዝኾነ ይኹን ኣብ ክሳዱ እንዳተናኸፈ ሃላዋቱ ንኸጥፍእ ማለት እዩ ንተወሰነ ጊዜ ሃላዋቱ ክጥፍእ ድሓር ከባራበር እዩ ተሓሳብ ነይሩ ማለት እዩ እዚ ብፕሮፌሽናል መንገዲ ይግበር ክኸውን ይኽእል እዩ ብሓፈሻ ንዘይፈልጦ ኣይኮነ እንደ ቆልዓ ገለ ኸማ ንዘይፈልጦ ግን ክሳብ ሞት እውን ከብፅሕ ከም ዝኽእል ክትምሃር ትኽእል ኢኻ ማለት እዩ ካብዚ ባልዮም ወፂኦም ዘለዉ ምክንያቱ ካልእ ተመሳሰል ስድራውን ከምኡ ገይሮም ህይወቶም ዝሓለፉ ደቆም ኣለዎም ኣብ ቴሌቪዥን ወፂኦም ኣይተዛረቡሉን ንዕኦም ከድንቆ ፀኒሖም ማለት እዩ ስለዚ እዞም ስድራ እዚኦም ባዕሎም ንኻልእ ስድራ ቤት ንኽምህሩ እዮም ዝተፈላለዩ ዓይነት ቻሌንጅ ኣለዉ ቲክቶክ ርኢናዮ ብምባል ዝደግሞ ህፃውንቲ ኣለዉ ስቲል ወላ ሓንቲ ኣየጋጥሞም ክኸውን ይኽእል ግን ብተደጋጋሚ ግን ከም ዝትሪእዎ ዘለኹም ናይ ጆስዋ ቅድሚ ሕጂ እውን ፈቲንዎ ነይሩ እዩ ስለዚ ኣብ ተደጋጋሚ ግን ካልእ ሳዕቤናት ከምፀሉ ክእል እዩ ስለዚ ዝኾነ ይኹናት ቻሌንጅ ክኸውን ይኽእል እዩ ብሓፈሻ ኣብ ቲክቶክ ርኢናዮ ብምባል ክደግሞ ዝፍትኑ ቆልዑ ኣዝዩ ሓደጋ ከምፀሎን ከም ዝኽእል ካብዚ ክትመሃር ትኽእል ኢኻ ስለዚ ጋር ሎማዓንቲ ቪድዮ ዝመስል ነይሩ ክሳብ ኔክስት መደብ ንረኸብ ሰላም